ንህሉ ብምን ኣካል ኢና መሊስናዮ ንሞት ንስም ክርዕምና ኣብቲ ሃጓፍ ዘመን ንዓኺ ደሊና መሊኡ ክመልእ ኢላ ንያት ገሊልና ንስምኪ ንስምኪ ኤሪትራ። መልክዕና ጨብሊል ዘይምስል ክመስል ካብ ነብሰ ስጋና ወጫትና ክቕቅል ዕድመ ወፊናልኪ ዕምሪ ክትውስኺ ልሳንና ኣድሚጹ ኤሪትራ ንስምኪ ክብርኺ ክዓርግ ምስልኺ ክደምቕ። ኦኬ። ዝኾነ ንሕና ኣብዚ ዘለና ኩለና ዳርጋ ሓንቲ ፍልይቲ ጉጅለ ኢና፣ ደቂ ሓደ ሩባ ኢና፣ ኣብ ሓደ ስራሕ ነበርና፣ ካብቶም ዝሓለፉ ዝተፈላለና። ንሕና ሰለስተና ኣብ ዜና ብሓንሳብ መሳርሕቲ ኢና። በብሓደ ከላለየኩም ምስኦም፣ ኣኽሊሉ ሰረቐ ብርሃን ኣብ ጀርመን እዩ ተማሂሩ። ጀርመን ብፖለቲክስ ኣንድ ሂስትሪ ተመሪቑ፣ 95 ድሕሪኡ ናብ ኤርትራ ከይዱ ኣብ ወጻኢ ጉዳያት ይሰርሕ ነይሩ። ካብኡ ናብ ዜና መጺኡ፣ ኣብ ዜና ቺፍ ኤዲተር ናይ ኤርትራ ፕሮፋይል ክሰርሕ ጸኒሑ። ደሓር ናብ ጀርመን፣ ብእዋኑ ከኣ ነቲ ኩነታት ትረድእዎ ግዲ ኮይኑ ንጀርመን ተመሊሱ። ብየማነይ ኣሕመድ መሓመድ ዑመር፣ ንሱ እውን ብኢኮኖሚክስ ኤንድ ማኔጅመንት እዩ ተመሪቑ። ቅድም ግን ኣብ ዩኒቨርሲቲ ኣስመራ፣ ቅድሚኡ ግን ኣብ ካርቱም ዩኒቨርሲቲ ይመሃር ነይሩ። እቲ ዓወት ናይ ናዶ ምስ ተፈጸመ፣ ትምህርቱ ኣቋሪጹ ናብ ሜዳ ተሰሊፉ፣ ኣብ እንዳ ዜና ተመዲቡ፣ ኣብ እንዳ ዜና ክሰርሕ ጸኒሑ። ደሓር ከኣ ክሳብ መወዳእታ ኣብ እንዳ ዜና ነይሩ። ከም ሓላፊ ናይ ፕሮግራም ናይ ዓረብ ነይሩ፣ ናይ ቲቪ ኤረ ከኣ፣ ኣብቲ ፕሮግራም ናይ ዓረብ ኣብ ቲቪ ኤረ እውን ንነዊሕ ዓመታት ሰሪሑ እዩ። እተን ኣርእስታት ክልተ እየን። ኣነ ስዒድ ዓብደልሓይ ይበሃል፣ ቅድም ትፈልጥዎ። ኣነ እውን ብሕርሻ እየ ተመሪቐ፣ ሕርሻ እየ ተመሪቐ። ኣብ ሜዳ ሕርሻ ንሓደ ውሱን እዋናት ጉባኤ ምስ ተገብረ፣ ካልኣይ ጉባኤ ናብቲ ዜና ተሳሒበ። ኣብ ኩሉ ዳርጋ ኣብቲ ድምፂ ሓፋሽ፣ ኣብቲ ሳግም ትበሃል መጽሔት፣ ድሕሪ ናጽነት ሓዳስ ኤርትራ፣ ሬድዮ ድምፂ ሓፋሽ፣ ቲቪ ኤረ፣ ብኩለን ሰሪሐ። ሕድሪ ትበሃል መጽሔት ናይ ህግደፍ ኮይኑ ናታ ቺፍ ኤዲተር ነይረ። ድሕሪኡ ካብቲ ናብ ኮሚሽን ጉዳያት ኤርትራውያን ኣብ ወጻኢ ዝበሃል፣ ካብኡ እዮም መወዳእታ ደሓር ናብ ወጻኢ ጉዳያት መዲቦምና፣ ካብኡ ናብዚ መጺና ማለት እዩ። ሕጂ ናብቲ ኣርእስታት ክንኣቱ፣ እቲ ቀዳመይቲ ኣርእስቲ ኣሕመድ መሓመድ ዑመር ከቕርበልና ብዛዕባ ናይ ዝተፈላለዩ ርእይቶታት ብዛዕባ እዚ ናይ ልኡላዊ ረብሓ ወይ እዚ ሃገራዊ ረብሓ። ኣሕመድ፣ ባኻ። ሓደ፣ ኣብ ከመይ ሓዲርኩም? ይስማዕ ኣለኹ? ሕራይ፣ እዛ ሃገራዊ ረብሓ ወይ ናሽናል ኢንተረስት ዝብል ብትርጉም ንሪኣ ከለና፣ ሃገራዊ ረብሓ ዕላማታት ወይ ሽቶታት ናይ ሓንቲ ሃገር ንምውቃዕ ወይ ንምብጻሕ ዝውሰድ ትግባራታት፣ ምናልባት ሃገራዊ ረብሓ ተባሂሉ ዝውሰድ። ሃገራዊ ረብሓ ናይ ወተሃደራዊ ወይ ጸጥታዊ መልክዕ ክሕዝ ይኽእል እዩ፣ ወይ ቁጠባዊ ወይ ባህላዊ እውን ክኸውን ይኽእል እዩ። ኣብኡ ምናልባት ብዙሕ ክንዛረብ ንኽእል ኢና። ግን ታሪኻዊ ኣመጻጽኣ ናይዛ ሃገራዊ ረብሓ ትበሃል ቃል እውን ቁሩብ ትንክፍ ከብሎ እየ። ኣብ ናይ ጥንቲ ሃገራት ሃገራዊ ረብሓ ዝበሃል ነገር ብዙሕ ኣገዳስነት ኣይነበሮን። ብዝያዳ ኣብ ናይ ሃይማኖት፣ ኣብ ናይ ሞራል ቫልዩስ ኣብኡ ኣተኩሮኦም ነይሮም ኣብቶም ናይ ቀደም ሃገራት። ንመጀመርያ ግዜ ኣብ ግብሪ ክትርጎም ወይ ብስም ሃገራዊ ረብሓ ዝውሰድ ስጉምቲ ወይ ፖሊሲ ኣብ መበል 17 ክፍሊ ዘመን ኣብ ኤውሮጳ ሓፈሻ ዝካየድ ዝነበረ ብናይ 30 ዓመት ኲናት ዝፍለጥ፣ እዩ ዝካየድ ነይሩ፣ ግን ብፍላይ ኣብ ጀርመን ተኻይዱ ኣብ መንጎ ፕሮተስታንትስ ን ካቶሊክ ዝነበረ ግጭት፣ ፈረንሳ ካቶሊክ እኳ፣ ካቶሊክ እምነት ነይርዋ፣ ግን ነቲ ሮማን ኤምፓየር ንኸይተስፋሕፍሕ ይሰግኡ ስለ ዝነበሩ ምስቶም ፕሮተስታንት መርገፂ ሒዛ። ካቶሊክ ከላስ ምስቶም ፕሮተስታንት፣ ምክንያቱ ሃገራዊ ረብሓ ስለ ዝነበራ። እዚ ንመጀመርያ ግዜ ኣብ ግብሪ ሃገራዊ ረብሓ ከም ሓደ ስጉምቲ ብዛዕባ ኣብ ወፃኢ ካብ ሃገርካ ዝግበር ወይ ዝርአ ትርኢታት መርገፂ ወይ ኣተሓሕዛ ክንብሎ ንኽእል ኢና። ብድሕሪኡ እዚ ሃገራዊ ረብሓ ዳርጋ ብፍላይ ብእንግሊዝ፣ ንኣብነት እንግሊዝ ብዙሕ መግዛእትታት ወይ ግዝኣታት ኣብ ዓለም ስለ ዝነበሮም፣ መስመራት ንግዲ ናብዘን ግዝኣታት ናቶም ንክበፅሑ መስመራት ንግዲ ናፃ ክኾና ኣለዋ ዝብል ናትና ሃገራዊ ረብሓ ብዝብል ምኽንያት ኣብ ኲናት ክኣትዉ ይኽእሉ። ነቲ ሴኩሪቲ ናይተን ናይ ንኣብነት ቀይሕ ባሕሪ፣ ባብ ኤል መንደብ፣ ክሳብ ህንዲ ዝበፅሕሉ መስመር፣ ክሳብ ኣብ ህንዲ ዝኣትውሉ፣ እዚስ ናቱ ሓለዋ ናቱ ፍሪ ክገብርዎ ናቶም ናሽናል ኢንተረስት፣ ብናሽናል ኢንተረስት መልክዕ ክርእይዎ ነይሮም። ኲናት እውን ክኣትውሉ ይኽእሉ እዮም። ብኸምኡ ብድሕሩ እውን ኣብዚ ዝተራእየ፣ ኣብ መበል 20 ክፍለ ዘመን ይኹን ኣብ መበል 21 ክፍለ ዘመን እንተዳሪእና፣ መብዛሕትኡ ዝውሰድ ዝነበረ ፖሊሲታት ናይ ሃገራት፣ ንኣብነት ኣሜሪካውያን ኣብ ሕብረት ሶቪየት ኣብ ኣፍጋኒስታን ይኣትዉ ከለዉ ስለምንታይ ኣትዮም? ናሽናል ኢንተረስት ስለ ዘለዎም። ብድሕሪኡ ኣሜሪካውያን ኣብ ዒራቅ ይኣትዉ ከለዉ ወይ ኣፍጋኒስታን ይወሩ ከለዉ ንምንታይ? ናሽናል ኢንተረስት። እዚ ጥራሕ ኣይኮነን። ንኣብነት ኣብቲ ከባቢና እውን ብደረጃ ከባቢ እንተዳሪእና፣ ኣብዚ ቅድሚ 5 ዓመት ወይ 6 ዓመት ብስዑድያ ዝተወስደ፣ ኣብ የመን ምትእትታው ተገይሩ፣ ስለምንታይ? ናሽናል ኢንተረስት ወይ ሃገራዊ ረብሓ ስለ ዘለዎ ኣብኡ ይኣትዉ ነይሮም። ማርጋሬት ታቸር ናይ ዓዲ እንግሊዝ ፕራይም ሚኒስተር ዝነበረት ኣለዋ ሓንቲ ፍልጥቲ ኣበሃህላ፣ ናይ ሓዋሩ ጸላኢ የብልናን፣ ናይ ሓዋሩ ዓርኪ እውን የብልናን፣ ግን ናይ ሓዋሩ ናሽናል ኢንተረስት ኣለና ዝብል ከም ሓደ ፕሪንስፕል ናይ ኣካይዳ ናይ ወጻኢ ዝምድናታት ምስ ካልኦት ሃገራት ዝምልከት። እዚ ክብል ከለኹስ ናሽናል ኢንተረስት ዝበሃል ብቐንዱ ብሚኒስትሪ ወጻኢ ጉዳያት ወይ ናይ ወጻኢ ጉዳያት ፖሊሲ ምስ ሃገራዊ ረብሓ ዝተኣሳሰረ ኣብ ኩሉ ሃገራት ዓለም እዚ ኩሉ ዝሰማማዕ ኮይኑ፣ ግን ሃገራዊ ረብሓ ንብል ከለናስ ነፍሲ ወከፍ ሃገር ብናታ እያ ትገልጾ። ኣብታ ሃገር ዘሎ ስርዓት እውን ሃገራዊ ረብሓ ኣለኒ ክብል ከሎስ ገለ ክፋል ናይቲ ህዝቢ እውን እዚ ሃገራዊ ረብሓ ኣይኮነን፣ ኣካይዳ ተጋግዩ ኣሎ። ንኣብነት ኣብ በዓል ኣሜሪካ፣ ንኣብነት ኣብ ዕራቅ ክትኣቱ ከላ ዝቃወሙ ኣሜሪካውያን ኣብ ውሽጢ ኣሜሪካ ነይሮም እዮም። እዚ ግጉይ ነይሩ፣ ሃገራዊ ረብሓ ኣይኮነን፣ ክንኣቱ ኣይነበረናን ዝብሉ። ከምኡ እውን ኣብ ዝተፈላለየ ናይ ሃገራት እውን ከምኡ ርእይቶታት ትሰምዕ ኢኻ። ግን እታ ሃገር ከም ናሽናል ኢንተረስት ኣለኒ ስለ ዝትብል ብኸምኡ እያ ትገልጾ። እዚ ድማ እንታይ ይገብር? ነቲ ትርጉም ናይ ናሽናል ኢንተረስት ቬግ ወይ ዘይምስምማዕ ዘምጽእ ይገብሮ ማለት እዩ። ኮይኑ ግን ሃገራዊ ረብሓ ብዛዕባ ህላውን ቀጻልነትን ናይታ ሃገር ክኸውን ከሎ ዳርጋ ኩሉ ይሰማማዓሉ። እቲ ህዝቢ ንኣብነት ሃገርና ትህሉ ዶ ኣይትህሉ ዝብል ስምምዕ ዝኾነ ሰብ ክትህሉ ኣለዋ። እዚ ሃገራዊ ረብሓ ስለ ዘለዎ ወይ ናሽናል ኢንተረስት ስለ ዘለዎ ቫይታል ወይ ከዓ ኣገዳሲ ሃገራዊ ረብሓ ስለ ዝኾነ እቲ ካሊእ ቁጠባዊ ባህላዊ ዝብል ምናልባት ካልኣዊ መፅእ ግን ምስ ቀፃልነትን ህላወን ናይታ ሃገር ወይ ከዓ ናይ ኔሽን ክኸውን ከሎ ናይ ሓባር ስምምዕ ኣሎ። ኣብነት ክንምፅእ ንኣብነት ኢትዮጵያውያን ንኤርትራስ ብ1962 ባንዴራ ናይ ፌደሬሽን ኣውሪዶም ናይ ኣካል ናይ ኢትዮጵያ ኣውሪዶም። ሽዑ ህዝቢ ኤርትራ ነዚኣ ኖ ኢሉ ሰውራ ጀሚሩ ብምሉእ ዳርጋ ኣብቲ ሰውራ ተሓዊሱ ን30 ዓመት ተቓሊሱ። እቶም ኣብዚ ቃልሲ ዘይተሳተፉ ምናልባት ኣለዉ እንተኾይኖም ኣነ ኣይፈልጥን እየ፣ እንተለዉ ግን ውሑዳት እዮም። 99% ክንብል ንኽእል ኢና ናይ ህዝቢ ኤርትራ ኣጌንስት እቲ ናይ ኢትዮጵያ መግዛእቲ ደው ኢሉ። እዚ ከዓ ሃገራዊ ረብሓ ህላውነት ናይ ሃገሮም ስለ ዘለዎ። ቀፂሉ ድማ ረፍረንደም እቲ ምስታፍ ናይ ህዝቢ 98% የስ እወ ንረፍረንደም ኢሉ እዚ ሃገራዊ ረብሓ ህላውነት ናይ ሃገር ትርጉም ኣለዎ ስለ ዝበሉ እዮም። ወላ ወያነ መፂኡ ዳርጋ እውን ዝበዝሐ ህዝቢ ኣጌንስት እቲ ወራር ወይ እዮም ኣብ ምምካት ሓጊሩ ሓደ ሓደ እውን ምስዳዕ ኣይነበረን ማለት ኣይኮነን፣ ግን ዝበዝሐ ህዝቢ እቲ ወያነ ዝገበሮ ወራር ይሰማዕ። እዚ ናይ መወዳእታ ኣብ ኢትዮጵያ ዝተኻየደ ኲናት እንተ ደኣ መፂና ከም መወዳእታ ነጥቢ፣ መንግስቲ ኤርትራ እኳ ኣይኣወጆን፣ ግን ኣብቲ ኲናት ኣትዩ ሰራዊት ኤርትራ ኣብ ትግራይ ተራእዩ። ስለምንታይ? ናሽናል ኢንተረስት ስለ ዘለዎ፣ ሴኪሪቲ ናይታ መሬቱ ተታሒዙ ዝነበረ ክመልስ፣ ገሊኦም ድማ ነቲ ኣብ ኢድ ወያነ ዘሎ ኣፅዋር እውን ሓደገኛ ስለ ዝኾነ ንኤርትራ ንመጻኢ ኤርትራ ክምንጠል ኣለዎ ወይ ከዓ ኣንሚሊታራይዝ ክትግበር ኣለዋ ትግራይ፣ ምክንያቱስ ሓደጋ ኣብ ከባቢና ክህሉ የብሉን ይብሉ ከለዉ፣ በንጻሩ ድማ ገለ ክፋላት ናይ ተቃወምቲ ነዚ ምትእትታው ናይ ኤርትራ ኮኒኖም ምስ ትግራይ ዳርጋ ምስ ወያነ ደው ኢሎም ፍልልያት ኣምፂኡ ኣብ መንጎ ተቃወምቲ ኤርትራውያን። እዚ ካብ ምንታይ ዝመፀ እዩ እዚ ፍልልያት? ስለምንታይ ዘይተሰማምዑ ዝብል ሕቶ፣ እቲ ናሽናል ኢንተረስት ንገዛእ ርእሱስ ኣብ ቬግ ዝኾነ ወይ ዘይክትርድኦ ቁሩብ ፀገም ስለ ዘለዎ፣ እዚ ሓደ ምኽንያት ክኸውን ይኽእል እዩ። ካልእ እውን እቲ ኣብ ኤርትራ ዘሎ ስርዓት እውን ነቲ ዝወስዶ ዝነበረ ስጉምታት ኣይገለጾን። እንታይ ሽሙ፣ ጽቡቕ ገይሩ ኣየብርሆን፣ ኣይተዛረበሉን። እዚ እውን ከም ሓደ ምኽንያት ክመጽእ ይኽእል እዩ። ብዝኾነ ማለት ኣብኡ ክንፈላለ ንኽእል ኢና። ንኣብነት ብናተይ ርእይቶ ኣነ ሰራዊት ኤርትራ ክሳብ እታ ንኤርትራ ሴኪዩር ክገብራ ዝድለ ስጉምትታት ክወስድ ግቡእ እዩ። ምኽንያቱ ናሽናል ኢንተረስት ኣብ ዶብካ ምሕላው ጥራሕ ኣይኮነን። ጸላኢኻ ብማዕዶ ይዳለወልካ እንተሎ ከይመጸካ ከሎ ክትሃርሞ ናይ ግድን ናትካ ግዴታ እዩ። እዚ ብመልክዕ ብዙሓት ሃገራት ከምኡ ይገብራ። ኣሜሪካ ትገብሮ፣ ካልኦት ሃገራት ይገብርዎ። ብዙሓት ሃገራት ንናሽናል ኢንተረስት ኢለን ሰራዊተን ናብ ርሑቕ ይእትዋ፣ ናብ ቴሮሪስት ከይመፁና ኢሎም ንኣብነት እንተ ደኣ መጺእናስ ኣሜሪካውያን ኣብ ናይ ዝተፈላለያ ሃገራት ዘምጽዎ፣ ምኽንያቱ ቴሮሪስት ንምክልካል ተባሂሉ ኣብ ናይ ኣፍሪካ እውን ብዙሕ በዓል ናይ ምእትታው ናይ በዓል ታንዛንያ፣ ናይ በዓል ዩጋንዳ፣ በዓል ኮንጎ ኣሎ። ኣብዚ ቀረባ ናይ ሶማልያ፣ ኣብ ኢትዮጵያ ኣብ ሶማልያ ናሽናል ክሳብ መቃዲሾ መንግስቲ ኣውዲቓ፣ ናይ እስላማዊ መንግስቲ ኣብ መቃዲሾ ኣየድልየናን ብዝብል ምኽንያት ምትእትታው ገይሮም፣ ቅኑዕ ድዩ ኣይቅኑዕ ብዘየገድስ፣ ንሳቶም ግን ከም ናሽናል ኢንተረስት እዮም ገሊጾሞ። ስለዚ እቲ ትርጉም ናይቲ ናሽናል ኢንተረስት እቲ እስኻ ከም ትገልጾን ከመይ ጌርካ ከም ትሸጦን እዩ እቲ ዝያዳ ኣገዳሲ ዝገብሮ ወይ ዘብርሆ። ሓንቲ ነዚ ኩሉ ናይ ኤርትራ ተቃዋሚ መዓስከር ትሓቁፍ ሓንቲ ሓባር ረቋሒት እያ ተድሊ ማለት እዩ። ንኩሉ ግዜ ክንዛረብ ከለና፣ ትማሊ እውን ኣብ ዲስካስ ንገብረላ ነርና ቁሩብ፣ ከምዚ ናይ ቅድም ክንመሃር ከለና፣ ምናልባት ኣብዚ ናተይ ዕድመ ዘለዎም ከምዚ ናይ ምምቃል ገለ ክትገብር ከለኻ፣ መጀመርያ ሕንጻጽ ትገብር፣ ደሓር ሓባር ረቋሒ ትደሊ። ንሳ እንድሕር ዘይረኺብካ፣ ዋላ ሓንቲ ክትስጉም ኣይትኽእልን ኢኻ። ሕጂ እዚ ሓባር ረቋሒ ንገብሮ እንታይ ኢና ማለት ንሕና ኤርትራውያን? ናይ ኤርትራ ልኡላውነት ፍጹም ኣብ ዋጋ ዕዳጋ ከም ዘይኣቱ። በዚኣ ገይሩ ዝሓልፍ፣ ነቲኣ ላዕሊ ዘላ ቁጽሪ፣ እታ መስመር ንዝክራ እንዲና፣ ናብኡ ክንስፍሮ ኢና ማለት እዩ። ኣብዚኣ ክመጽእ ከሎ ግን ጸገም እንድሕር ትገብረሉ ኮይና፣ እታ መልሲ ኣይረኽባን እዩ ኣዳይ ነገር፣ ኣብኣ ኮለል ክብል ክውዕል እዩ። ነቲ ኢኩዌሽን እውን ኣይ መልሲ ከይሃቦ ክተርፍ እዩ ማለት እዩ። ስለዚ ናይ ኤርትራውያን ከዓ ከምኡ እያ። ሓንቲ ንኩላና ትሓቁፍ ሓባር ረቋሒ ብኣ ምስ ሓለፍና ደሓን ፍልልያት ሓሙሽተ ድዩ ደሓር ኣርባዕተ ድዩ ክመጽእ እሱ ኣይገድሰናን። እንታይ እታ መልሲ ክትመጽእ እያ ባዕላ። ዓይነት ቁጽሪ ቅድም ክሰርዓ እዚ እውን ኣይምልከተናን። ግን እቲ ሓባር ረቋሒ ኩሉ ግዜ ሴክረድ ክትኮን ኣለዋ። ንሳ ዝትንክፍ ሰብሲ የለን ማለት። ንሳ ተዘይገርካ ኣይትረኽባን ኢኻ እታ መልሲ። ሕጂ ካልኣይቲ ነጥቢ ከዓ ማለት ከም መካትዒት ክትከውን ኣብዚ እዋን እዚ ተቃውሞ ሓይልታት በብመዳያቶም ዛጊት ጭቡጥ ዝኾነ መቐየሮታት ከመዝግቡ ኣይከኣሉን። እዚኣ ኩላና ንፈልጣ ኢና። እዚ እንታይ እቲ ሽግር? ፍልልይ ስለ ዘሎ ኣይመስለንን። ኣነ ፍልልይ ኣብ ኩሉ ኣሎ። ዋላ ኣብዚ ምዕቡል ሃገራት ንነብረሉ ዘለና ፍልልይ ኣሎ። እሱ ኣይኮነን ዘባእስ። ኤርትራዊ ከዓ ኩሉ ሓደ ክትብሎ ኣይትኽእልን ኢኻ። ዋላ ኣብ ሓንቲ ጥሙር ሰልፊ ዘለዉ ነናቶም ሓዲድ ዝሓዙ ኣለዉ። ሽዑ ኮፍ ኢሎም ክዘራረቡ ከለዉ፣ "ዋእ፣ ንስኻ ደኣ ፈልጠካ፣ ናትካ ኣዘንብሎ ናብዚ እዩ። ከምኡ ስለ ዝኾንካ ክትጥዕዮ ዘለካ ትዛረብ" እናበሉ ይጥዕዮ። ሕጂ እሱ ካብታ ናቶም ፍሬምወርክ ግን ኣይወፅን እዮም። ኣብኣ እዮም ኩሉ ግዜ። ጥራይ ኣበየናይ መንገዲ ናይ ደቂ ኣንስትዮ ሕቶ ክመፅእ፣ ናይ ትምህርቲ ሕቶ ክመፅእ ይኽእል እዩ። በበይኑ ኣረኣእያ ኣለዎ። ኤርትራውያን ከዓ ከምኡ በበይኑ ኣረኣእያ ኣይኮነን እቲ ፀገም። ሓደ ንኹን ኩሉ ሓደ ዩኒፎርም ተኸዲኑ ናይ ኤርትራ ተቃውሞ ክበሃል ከምኡ ዝድግፍ ሰብ ዘሎ ኮይኑ ኣይስምዓንን። ግን እቲ ፍልልያት ሲ ኣብ ክንዲ ዝሃስየናስ በቲ ፍልልያት ተጠቒምና ነቲ ክንረኽቦ ዝደሊ ዓወታት ብኸመይ ንጎናፀፍ እዩ ሕቶ። ሕጂ ንኣብነት ምሳኻ ክትመፅእ ከላ ነዚ ናይ ወያነ ምትእትታው ጥራይ ደሓንታ ንደልያም ወይ ምፁልና ሓግዙና ብኣ እንዳሓር ቀስ ኢልና ንሪኦ ኢና ንዖም ከዓ ምውፃእ ኣይጠፍኣናን። እዚ ሕጂ ሓደገኛ ሳዕቤን ናይዚ ከምኡ ዝበሃል ዘሎ ኣተሓሳስባ ኣብ ግምት ከየእተኻ ዝወፅእ ቃላት እዩ። ምክንያቱ ከምኡ ዓይነት ባዕዳዊ ሓይሊ እንድሕር ኣትዩ፣ ዋላ እታ ዓንተ ወይ ክንጠቕሳ ዝፀናሕና ውሽጣዊ ልኡላውነት ክህበካ ክእል እዩ። ንኸምስል ንግዚኡ ዋላ ኣብ ቀጻሊ እውን እታ ግዳማዊ ልኡላውነት ግን ተመንጢላ እያ ማለት እዩ። ንሳ ጠፊኣ እያ ማለት እዩ። ውሽጣዊ ልኡላውነት ሒዝካ ከዓ ክትነብር ኣይትኽእልን ኢኻ። ከም ሃገር መጠን እዚ ኩሉ ቃልሲ ሓሊፉ፣ እዚ ኩሉ ኤርትራዊ ደሙ ኣፍሲሱ ዘምፅኦ ሃገር ብከምዚ፣ ኣብ ከምዚ ዓይነት ኮምፕሮማይዝ ኣቲኻ ደሓን እቲ ናይ ውሽጢ እሞ ግደፈልና፣ እቲ ናይ ደገ ከዓ ንስኻትኩም ትገብርዎ ዝበሃል ነገር እዩ። እንተ ደኣ ጽቡቕ ተረዲኤካ ኮይነ፣ ኣብቲ መጨረሻ ውግእ፣ ውሽጣዊ ውግእ ናይ ኢትዮጵያ ኣብ መንጎ ሴንትራል ጋቨርንመንት ኣብ ኢትዮጵያ ዘሎ፣ ብኣብይ ኣሕመድ ዝምራሕ፣ እቲ ክልላዊ መንግስቲ ናይ ትግራይ ውግእ ምስ ኣተወ፣ ንሕና ኤርትራውያን ኣብ ክልተ ተመቒልና ኢና ተረዲኡኒ። ሓደ ሓደ ፍርሑ ዝያዳ ካብ ዝምድናታት ናይ ኢሳያስን ኣብን ክኸውን ከሎ፣ እቲ ካልኣይ ክፋል ናይ ህዝቢ ኤርትራ ድማ ፍርሑ ዝያዳ ካብ ወያነ ኮይኑ ዝብል ስምዒት ሂብካኒ። ኣነ ምናልባሽ ጌጋ ተረዲእካ ክኸውን ይኽእል እዩ። ሳልሳይ ማዕበል ወይ ሳልሳይ ካብ ክልቲኡ ፍልይ ዝበለ ኣረዳድኣን መርገፅን ዘለዎ ኣሎ ኮይኑ ኣይስምዓካን እዩ። ናሽናል ኢንተረስት ንብል ከለና ሕጂ ንኣብነት እቲ ኣብ ኤርትራ ዘሎ ስርዓት ናሽናል ኢንተረስት ናይ ኤርትራ ይሕሉ ድዩ ኣይሕሉን ዝብል እውን መጎት ኣሎ። ናሽናል ኢንተረስት ዝሕሉ ስርዓት ኩሉ ግዜ ብዲሞክራሲያዊ ኣገባብ ብህዝቢ ደገፍ ዘለዎ ስርዓት እዩ። ኩሉ ግዜ ብዛዕባ እቲ ህዝቡን ብዛዕባ እቲ ሃገርን። ካልኦት ስርዓታት ኣለዉ፣ ነታ ስልጣኖም ንምንዋሕ፣ ነታ ስልጣኖም ንምሕላው ዝገብርዎ ዝወስድዎ ስጉምትታት፣ እዚ ሽም ናሽናል ኢንተረስት ዋላ ይሃብዎ፣ ግን እቲ ህዝቢ ኣይድግፎን። ንኣብነት ብዙሕ ኣብነታት ክንህብ ንኽእል ኢና። ናይ ቱርኪ ንኣብነት፣ ቱርኪ ሕጂ እቲ ዘሎ መንግስቲ ብዛዕባ ናሽናል ኢንተረስት ናይ ቱርኪ ዝኾነ ስጉምቲ ዝወስድ፣ ምስ ግብፂ ፅልኢ ነይርዎ ኣብዚ ዝሓለፈ ዓመታት፣ ሃንደበት ፅቡቕ ዕርክነት ጀሚሮም፣ ርክብ ጀሚሮም። ምኽንያቱ ምስ ግብፂ ዘራኽቦም ናሽናል ኢንተረስት ኣሎ ኣብቲ ሜዲትራኒያን ሲ፣ ናይ ቁጠባዊ ናሽናል ኢንተረስት። ኣብ ካሊእ ፋይዳታት እውን ኣለዎ። ገና ምስኦም እያ፣ ኣብ ኢሳያስ ወይ ስርዓት ኢሳያስ ኩሉ ግዜ ናቱ ዝወስዶ ስጉምትታት ብናይ ህዝቢ ኤርትራ ደገፍ ስለ ዘይኮነ ጥርጣረ ኣሎ። በዚ እዩ ከዓ ምኽንያት ናይ ገለ ክፋላት ናይ ተቃወምቲ ኤርትራ ፀግዒ ናይ ወያነ ክሕዙ ዘገድዶም ዝብል ገምጋም ኣለኒ። ስለዚ እወ፣ ተኮሎ ተቃወምቲ ኤርትራስ ኣብ ሓደ መስመር ኣይኮኑን ዘለዉ። ገሊኦም ብንጹር ብመግለጺታት ዝተኣወጀ ንወያነ ደገፍ ዝሃቡ ኣይተሳእኑን። ስለዚስ እቶም ተቃወምቲ ናይ ኤርትራ ኣብዚ ጉዳይ እዚስ ሓደ ኣይነበሩን ክንብል ንኽእል ኢና። ሳልሳይ ማዕበል ኣይነበረን። ገሊኦም ከምዚ ስግኣትሲ ካበይ እዩ ዝብል ሕቶ ድያ እታ መጨረሻ ናሽናል ኢንተረስት ናይ ኤርትራ። ሕጂ ካብ ትግራይ ስግኣት ዘለዎም ኣለዉ፣ ምስ ትግራይ ክተዓረቑ ዝብሉ። ካብ ኣበይ ስግኣት ዘለዎም፣ ካብ ክልቲኦም ከዓ ስግኣት ዘለዎም ግን ጥቕሚ ናይ ኤርትራ ኣብ ክልቲኡ ክንከይድ የብልና ዝብል መርገፂ ዘለዎም ከዓ ኣለዉ፣ ብዙሓት እዮም። ኣነ ከምኡ ዝፈልጦ። ያ። እስኪ ተቃዋማይ ሓይሊ ሲ ገሊኡ ዝንባሌ ንወያነ ዓዲ እዩ ዘሎ። ርዱእ እዩ እዚ። ገሊኡ ተቐባልነት ኣለዎ፣ ምናልባሽ ንወያነ ክግረሙ ምስ ኢሳያስ ንግዜኡ ክኸውን እዩ። ሳልሳይ ማዕበል የለን። ኣነ ከም ዝርዳእኒ ሳልሳይ መርገፂ እውን ኣሎ እዩ ዝብል እምነት እዩ ዘለኒ። ማለት እዚኦም ክልቲኡ ሃስየና እዩ። ኣብ ኢንተረስት ናይ ኤርትራ ብወገን ናይ ኢንተረስት እንተረኣናዮ፣ ብወገን ናይ ልኡላውነት እንተረኣናዮ ዝብል ሳልሳይ ማዕበል ውሑድ ኣይኮነን ሰብ። ኣነ ከምኡ ዓይነት ኣረዳድኣ እዩ። ጽቡቕ ኣለኻ። ጽቡቕ ኣለኻ። ብዙሕ ኣየፈላልየናን ኣብኡ። ይኽእል። ምኽንያቱ ብሓፈሻ ወያነ ንኤርትራ ሓደጋ ምዃና በቲ ትገልጾ ዘላ፣ በቲ ትዛረቦ ዘላ፣ በቲ ትእውጆ ዘላ፣ በቲ ኣብ ቀረባ ንሰምዖ ዘለና ኣብ ሜድያታቶም፣ ቅድሚ ሕጂ ኣብ ማኒፌስቶ ናቶም ዝገለጽዎ፣ ወያነ ንኤርትራ ሓደጋ ምዃና ዳርጋ መብዛሕትኡ ኤርትራ ይሰማማዓሉ። ግን ገሊኦም ሕራይ፣ እዚ ሲ ናይ ወያነ ወላ ከምኡ ይህሉስ ግን ኮንትሮል ክንገብሮ ንኽእል ኢና፣ ክንእርሞ ንኽእል ኢና ብዝብል ምኽንያታት ምስኦም ይሰጋገሩ። ሳልሳይ፣ ከምቲ ዝበልካዮ፣ ሳልሳይ ትረንድስ ወይ ከዓ ሳልሳይ ጉጅለ ክህሉ፣ ራብዓይ እውን ክህሉ ይኽእሉ። ምኽንያቱ እቲ ጉዳይ ናይ ንጹር መርገጺ እውን፣ ኣነ እተን ክልተ ወሰን እየ ወሲደ እምበር ኣብ መንጎ ብዙሕ ክህሉ ይኽእሉ፣ ይሰማማዓካ። የቐንየለይ። እቲ ሓዋ ክነምፅኦ ዘሎ ከም ኣነ ተረዳእኒ ዘንበብክዎ ማለት እዩ። ሓደ ካብቲ ኣርጉመንት ወይ ከዓ ከም መካትዒ ወይ ከዓ ከም ያ ኢሎም ዘቕርብዎ እዩ። እቶም ሓደ ሓደ ዘንቢሎም ዘለዉ ናብ ሓደ ወገን ዘዝዮም ዘለዉ ማለት እዩ። ሕጂ እንታይ ኢና ንብል ዘለና ግን ነዚ ከም ኣብነት ሲ ክመፅእ ኣይነበረን በሃላይ እየ። ከም ኣርጉመንት ዘሎ ምክንያቱ እታ ትግራይ ወይ ከዓ ዓባይ ትግራይ ዝብሉዋ ሲ የላን፣ ኣብ ባይታ እውን የላን። ንርእሳ ልኡላውነት ዘይረጋገፀት ወይ ከዓ ኩሉ እቲ ውሽጣዊ ደገ ፈልጦ ጥራሕ ዘይብላ ንመን ኢኻ ትወቅስ? ሕጂ እዚ ጠቕላላ ከም ኣብነት ዘምፅኦ እውን ብጣዕሚ ሰንኮፍ፣ ብዝኾነ መርትዖ እውን ጃስቲፋይ ክትገብሮ ትኽእል ነገራት ኣይኮነን። ሕጂ ከምዚ ክበልዕዋ ዝደለዩ ባጎማ ሓሳገራ ዝብልዋ ነገር ኢና እምበር እዚ ኤርትራ እያ ንዓኹም ክትዕብሉ ትኽእል እያ። ምናልባት the other way round right ክኸውን ይኽእል እዩ። ምናልባት ወላ ምስ ስርዓት ናይ ኣብ ሃገርና ዘሎ ስርዓት ናይ ኢሳያስ ልኡላውነት ወይ ከዓ ረብሓ ናይ ህዝቢ ኢንተረስት ማእከል ገይሩ ስለ ዘይከይድ እምበር፣ ደምሒት ድዩ ገለ ገይሩ ድሕሪ ንወያነ ተቐይሮ ነይሩ፣ ምናልባት እታ ናይ ዘምጻእካያ ኣብነት ምስኣ ኮምፓቲብል ክትኮን ትኽእል እያ። The other way round very impossible። ኣብ ወላ ሓደ ኣይወስደና ማለት it can hold water። Thank you። ማለት ግን ንዓኻ ውስጥ ድርዓ ትብል። ድማ ኣብቲ ኮንትራክት ኣብ መንጎ እቲ ህዝብን ኣብ መንጎ እቲ መንግስትን ዝፀሓፍ ቅዋም እንድዩ፣ ኣብቲ ቅዋም እቲ እዮም ዘስፍርዎ። እምበኣር በዚ ግዜ ልኡላውነት ክበሃል ከሎ ሓደ መንግስቲ ምስ ካልኦት መንግስትታት ነፃ ኮይኑ መንግስቲ ይኹን ወይ ድማ ኣብ መንጎ መንግስትታት ዝፍጠራ ትካላት፣ ለምሳሌ ዩናይትድ ኔሽን፣ ውድብ ሓድነት ኣፍሪቃ ገለመለ ናብዚኣተን ነፃ እየን። እዚ ብዓይኒ ሕጊ እንታይ ተባሂሉ ዝፅዋዕ መስለኩም? ማዕረ ልኡላውነት ወይ ኢኳል ሶቨረኒቲ። እዛ ኣኽሊሉ ክብላ ዝፈተነ፣ ኣንደበትና ናብ ብዙሕ ግዜ ወፂኡ ክዛረብ ከሎ ፅብቕቲ ቃል ንሱ ዝዛረባ ኣላ ክልቅሓ እንተፈቒደለይ ኣብ ክልተ ይፈልየን። እቲ ህዝባዊ ልኡላውነት እዩ። እቲ ህዝባዊ ልኡላውነት ከዓ ሓደ ሰብ ሓደ ድምፂ ገይሩ ህዝቢ ኤርትራ ድሕሪ ናፅነቱ ፖለቲካዊ ሓርነት ወይ ድማ እቲ ምንጪ ናይ ስልጣን ህዝቢ ስለ ዝኾነ እቲ ህዝቢ ነቲ ስልጣን ኣይጎበቶን እያ። እታ ካልኣይቲ ድማ እዛ ናይ ደገ ዝብላ ዘሎ እዩ። ምስ በዓል መንግስቲ ሶማሊላንድ ክንወዳደር ኣይንኽእልን ኢና። እንታይ እታ ፅብቕቲ ናይ ሶማሊላንድ ሽዱሽተ ምርጫ ገይሮም እወ ናይ ፖለቲካዊ ልኡላውነት ወይ ድማ ምንጪ ናይ ስልጣን ህዝብኹም ኮነ ሽዱሽተ ግዜ እዮም። ብዙሓት ፕሬዚደንትታት ቀይሮም፣ ሓደ ባይታ፣ ባይቶ ኣለዎም፣ ናቶም ባይቶ ኣለዎም፣ ናቶም ባጤራ ኣለዎም፣ ናቶም ፓስፖርት ኣለዎም፣ ናቶም ዲፕሎማቲክ ሪሌሽንስ ምስ ኢትዮጵያ ይኹን ምስ ሳውዝ ኣፍሪካ ይኹን ምስ ኣሜሪካ ይኹን ምስ እንግሊዝ ኣለዎም። ስለዚ ንሕና ሕጂ ክንቀርብ ከለና ዝኾነ ግትር ግትር ናህና ኣቃሊልና ክንዲ ኣካቢድና ድሌት ናይ ወይ ባጀላታት ስለ ዘለና ካቢድና ክነቕርበሉ ኣይኮንና ንህዝብና ኣቕሊልና ኢና ክነቕርበሉ ዘለና። እምበኣር ልኡላውነት ክንብል ከለና ከዓ ህዝቢ ኤርትራ እንታይ መደብና ምዃኑ ክንርድኦ ክንክእል ኣለና። ባሕሩ፣ ሰማዩ፣ ህዝቡ፣ ባንዲሩ ዘማልኦ ከም ዝኾነ ክንሕብሮ ኣለና። ኣብ መጨረሻ ኣነ ኣይትሓዙለይ፣ እዚ ስርዓት ኣብ ኣስመራ ዘሎ ልኡላውነት ናይ ሃገር ኤርትራ ማዕረ ክንድቲ ኣድፊርዎ እዩ ዝብል እምነት የብለይ። እንታይ ደኣ እቲ ናይ መንግስታዊ ግትር ግትር ንዕኡ ወይ መንግስቲ እዩ መንግስቲ ዘብሎ ነገራት ሓደ ክልተ ኣብ ቦትኡ ኣሎ። ዋላ እዛ ሕጂ ክትዛረቡላ ዝጸናሕኩም ኣህጉራዊ ሕጊ 20 ዓመት ተጸቢዩ ሓደ መንግስቲ ነቲ ካልኣይ መንግስቲ ከጥቅዖ ዝቀራረብ ዘሎ ወይ ዘጥቅዖ 16 ቦምባታት ንኣስመራ ገጹ ንኤርትራ ገጹ ምስ ተተኮሰ ምሉእ መሰል ኣለዎ። ኣብ ባድመ ጥራይ ኣትዩ ከይኮነ ስጋዕ መጨረሻ ኢትዮጵያ ነቲ ንዕኡ ክሃርሞ ዝኣተወ ኣካል ከብሎ እሱ እቲ ልኡላውነት ሃገር ኤርትራ ምሕላው እዩ። የቐንየለይ። ጽቡቕ፣ ኣብዚኣ ጽቡቕ ኣለኻ። እቲ ናይ ዶብ ሓሊፉ ምባሉ ርድኣኒ። ግን ንሕና ሲ እቲ መንግስቲ ባዕሉ ልኡላውነት እዩ ተደፊሩ ገይረ እዩ እንድሕር ዘይበለ ሲ ንሕና ከም ሃገር ከመይ ኢልና ኢና ከምኡ ንዛረብ ዘለና? ኣብ ምንታይ ቤዝ ኢና ንብል ዘለና? እንታይ መሰለ፣ ኣብ ልኡላውነት ናይ ኤርትራ፣ ሶሪ፣ ንኩላትና ዘጠራጥር ኣይኮነን። ምክንያቱ ምስ ሓንቲ ክልል ከነወዳድሮ ከማን የብልና። ምክንያቱ ትግራይ ሓንቲ ሬጅን እያ። ንሕና ግን ሃገር ኢና። ልኡላውነት ሃገርና ምስ ናይ ትግራይ እውን ክነተኣሳስሮ የብልና። ሕጂ መብዛሕትኡ ሰብ እንታይ ዝብል፣ ንምንታይ ኣብ ባድመ ጠጠው ዘይበሉ? ንምንታይ ንውሽጢ ኣትዮም? ከመይ ገይሩ ኣብ ባድመ? ከም መረዳእታ፣ ኣብ 1998 ኩነታት ናይ ወያነ ከሎ ንምንታይ ባድመ እንድያ ባኢሳትና? ንምንታይ ሰራዊት ናይ ኢትዮጵያ ኣብ ባድመ ጠጠው ዘይበለ? ከይዱ ብባንካ ብበዓል ኣቑርደት ኣትዩ፣ ተኸልኪልና ዘይኮንና ኔርና። እንተኾይኑ ደኣ ኣብ ባድመ ጠጠው ዘበለ። ስለዚ ነቲ ናህና ከም ካልእ ጌርና ንገልጾ፣ ነቲ ናቶም ግን ከም ቅቡል ጌርና ንገልጾ ብዙሓት ሰባት ኣለዉ ማለት እዩ። ስለዚ እቲ ሰራዊት ናህና ናብኡ ኣትዩ፣ ነቲ ናትካ ጸላኢ ኣዳኺሙ ንኽሕዝ፣ ኣነ በቲ ናይ ወተሃደራዊ ሕጊ ልክዕ እዩ ዘሎ። ምኽንያቱ ተጎቢጡ ዝነበረ መሬትና ክመልስ ከኣ ግዴታና እዩ ማለት እዩ። በቲ ሓደ ወገን እንድሕር ርኢናዮ ድማ ሱዳን ኣብነት ኣለና። ኣልፋሽጋ ዝበሃል ን25 ዓመታት ኢትዮጵያ ሒዞሞ ነይሮም። ዕድል ምስ ረኸቡ፣ ምስ ህወሓት ውግእ ሕድሕድ ስለ ዝኸፈቱ ኢትዮጵያ ዕድል ስለ ዝረኸቡ ነቲ መሬት ሒዞሞ። ቅድሚ ሕጂ ዳኣ ዘይሕዝዎ ሓይሊ ነይርዎም እንድዩ። ግን ምዃን ምስ ረኸቡ ንዑ ሒዞሞ። ዘሰይም ከምቲ ናህና እዩ እዚ። እቲ ሰብ ግን ንምንታይ ሰራዊት ኤርትራ ጥራይ ኣትዩ? እዚ ዘምጽኣሉ ዘሎ ኩነታት ድማ እቲ ናይ ወያነ ኣብ ልዕሊ ደንበ ተቃውሞ ወይ ድማ ኣብ ልዕሊ ህዝቢ ኤርትራ ዝገብሮ ዝነበረ ጸቕጥታትን ንልኡላውነት ሃገር ዘድፍር ነገራት ክገብር ይሓስብ ስለ ዝነበረ፣ እቲ ምስኦም ዝሰርሕ ዝነበረ ደንበ ተቃውሞ ኣብ ውሽጥና ተሸጒጡ ዝነበረ እዚኢታት ዕድል ስለ ዝሃብዎ፣ ልክዕ ዘሰይም ሕጂ ድማ ንዓና ነታ ሰራዊት ናይ ኤርትራ ንምንታይ ኣትዩ ዝብል ኩነታት መጺኡ ማለት እዩ። እቲ ሰራዊት ኤርትራ ክኣቱ ግን በቲ ሃገራዊ ሕጊ ከማን ቅቡል እዩ። ምኽንያቱ ሽዱሽተ ድዩ ዋላ ሸሞንተ ዝኾኑ ሮኬት ናብ ውሽጢ ኣስመራ ደርብዩ እዩ። ሕጂ ምናልባሽ ምስቲ ረብሓታት ዝገልጽዎ ሃገራት ኣለዉ። ኣሜሪካ ንባዕላ እዞም ሓማስ ንእስራኤል ምስ ሃረሙ ግብረ መልሲ እስራኤል ምስ ገበረ ከማን ቅቡል ኢሎም ኣሜሪካ። ግን ኣብቲ ናህና ልኡላውነት ሃገር ክድፈር ከሎ ግን ጸቕጢ ክገብሩ ንሪኦም ኣለና ማለት እዩ። ስለዚ ኩሉ ነምጽኦ ዘለና ንሕና እቲ ጸገም ንሕና ኢና እቶም ኤርትራውያን ንበሃል ማለት እዩ። ስለዚ ንሕና እቲ ልኡላውነት ሃገርና ከነኽብር እንድሕር ኮይንና ንሕና ኣብ ዋጋ ዕዳጋ እውን ኣይነእትዎን ኢና። ነቲ ተጎቢጡ ዝነበረ መሬትና ከኣ ብሕጊ ካብ ኣወዩና ዕድል ምስ ተረኸበ ከኣ ባዕልና ሒዝናዮ ማለት እዩ። እቲ ሰራዊት ናይ ሃገር ከኣ እሱ እዩ ኣብ ዋሕስና። ንሕና ኩሉ ግዜ ነቲ ሰራዊት ኣብ ኤርትራ ዘሎ፣ ምኽንያቱ ሓንቲ ሃገር ብዘይ ምክልኻል ክትሰርሕ ስለ ዘይትኽእል ንሱ እዩ ዋሕሳ። ንሕና ነቲ ህዝብና ነቲ ሰራዊትና ኣጆኻ ንበሎ፣ ንሓግዞ ኩላትና ልኡላውነት ሃገርና ንኸይትድፈር። ኣነ እንታይ ክብል ደልየ፣ እንታይ ኢና ክንብል ጸኒሕና ወይ ክትብሉ ጸኒሕኩም፣ ሃገራዊ ረብሓሲ ከመይ ጌርና ኢና ንሪኣ? ሕጂ ሃገራዊ ረብሓ ሓደ ሓደ ግዜ ኣከራኻሪ እዩ። ምኽንያቱ እቲ ዝወስዶ ዘሎ መንግስቲ ናትካ ንናቱ ረብሓ እዩ ዝወስዶ ዘሎ፣ ወላ ናይ ብሓቂ ነቲ ሃገር ኢልካ ንክትፈልዮ የጸግመካ እዩ። ኣብ መጨረሻ ግን ናትካ ጃጅመንት ኢኻ ትገብር እስኻ። ብዘየገድስ እቲ ስርዓት ብምንታይ እዩ ወሲድዎ፣ ግን ንዓኻሲ ይጠቕመካ ድዩ ይጎድኣካ ኢኻ ክትሪኦ ዘለካ። ሕጂ ንሕና ስርዓት ኢሳያስ ነዚ ዝወሰዶ ስጉምቲ ቅኑዕ ድዩ ነይሩ ጌጋ፣ እቲ ሃገራዊ ረብሓ ትብል ብናትና ድሌት ፍትሒ እያ ነዚኣ። ንዓይ ሃገራዊ ረብሓ ክበሃል እንከሎ ኣብ ሰለስተ ነጥቢ እየ ዘእትዎ። ስርዓት ኢሳያስ ብድልየት እዩ ዝበሎ፣ ንዓይ ኣየገድሰንን እዩ። ብልዓክስ ስርዓት ኢሳያስ ንናይ ኤርትራ ልኡላውነት ኣብ ሓደጋ ዘእተወ ሰብ እዩ። ባዕሉ እቲ ህዝባዊ ልኡላውነት እኳ ኣነ ከም ወተሃደር ልኡላውነት የብለይን ኣብ ዓደይ። ብኸምኡ ክገልጾ እኽእል እየ። እሱ ኣይኮነን እቲ ሕቶ። ንሕና ደለይቲ ፍትሒ ከመይ ጌርና ኢና ንሪኦ ናይ ልኡላውነት ነዚ ሃገራዊ ረብሓ እዩ። ኣነ ብናተይ ሚዛን ሃገራዊ ረብሓ ኣብ ሰለስተ ቦታ ኢኻ ተቐምጦ። ከከም ግዜታቱ ይቕየር። ኣብዛ ዘለናዮ ግዜ ናይ ኤርትራ ሃገራዊ ረብሓ ኣብ ሰለስተ ቦታ ቀዳምነታት ጌርና ከነቐምጠን ንኽእል ኢና። ቀዳመይቲ እቲኣ ልኡላውነት ትበሃል ሕቶ እያ። ልኡላውነት ስርዓት ኢሳያስ ንልኡላውነት ኢሉ ይዋጋእ ኣይዋጋእ፣ ልኡላውነት ካልእ ሃገር ንዓይ ክወርድ እዩ ዝብል ነጥቢ ድሕር ደኣ ኣላ ኮይና፣ እሞ ደላይ ፍትሒ ቀዳምነት ኢለ እንተ ኣቐሚጠያ ክቕበል እየ። ኣብ ሕቶ መልክዕ ኣየእትዎን እየ። ንምንታይ እዩ ስርዓት ኢሳያስ ዝዋጋእ ዘሎ ዘይዋጋእ ዘሎ ኢለ። እታ ልኡላውነት ንዓይ ካብዚ ካብ ጎረቤት ትምጻእ ካብቲ ትምጻእ ሓደጋ ትእትወኒ እያ እንተ ደኣ ኢለ። ስለዚ ኣብዚኣ ስርዓት ኢሳያስ ምስቶም ደለይቲ ፍትሒ እንተ ደኣ ተሰማሚዑ በቲ ዝገበሮ ውሳነ ጸገም የብለይን ኣነ። ስርዓት ኢሳያስ ግን ኣብ ሃገራዊ ረብሓ ናይ ኤርትራ ብዙሕ ጸገማት ዘለዎ ሰብ እዩ። ስለዚ ቀዳመይቲ ንሳ እያ። ነዚ ጎረቤት ናባና ዝኣቱ ዘሎ ድማ ብኣኣ ኢና ክንሪኦ ዝግባኣና በሃላይ እየ። ካልኣይቲ፣ ንሕና ንውግእ ኢልና ዝተፈጠርና ህዝቢ ኣይኮንናን። ንስለ ልኡላውነት ከምዚ ናይ ዓለም ዋንጫ ኩሉ 4 ዓመት ክንዋጋእ። ኖ፣ ደለይቲ ፍትሒ ንቃለስ ዘለና ንፍትሒ እዩ። ኩሉ ሻብ ልኡላውነት ክንሕልዋ ነዛ ሃገር ኣይኮነን። ሓንሳብ ስባ ልኡላውነት ጌርና 20 ዓመት ክንጸንሕ፣ 30 ዓመት ክንጸንሕ ብሰላም። ስለዚ ካልኣይ ቃልስና ፍትሒ እዩ። ስለዚ ምስቲ ልኡላውነተይ ከኣ ጉዳይ ፍትሒ ናተይ ድማ ከመይ ገይረ እየ ዝረኽቦ ድማ ምስኡ ኣተሓሒዘ እየ ዝሪኦ። ቀዳምነት ካልኣይ ክትሰርዕ ትኽእል ኢኻ፣ ከምቲ ሰዓታቱ። ሳልሳይ፣ ልኡላውነት ክትብል እንከለኻ፣ እቲ ባኒ ንብሎ እዩ፣ ወይ ከዓ ኢኮኖሚ ዝብላዕ ንብሎ እዩ። እዚ እውን ኤርትራ ከም ሃገር ክትነብር ኣለዋ፣ ህዝብና ክነብር ክበልዕ ክሰቲ ኣለዎ። ስለዚ እዚ እውን ሃገራዊ ረብሓ ስለ ዝኾነ፣ ከመይ ጌርና ኢና ንሕና ኣብ ሃገርና ሰላም ጌርና ንሰርሕ ንነብር ዝብል እውን ኣብ ግምት ነእትዎ ኢና። እምበኣር ኣብዛ ሰዓት እዚኣ ኣነ ናይ ደለይቲ ፍትሒ ቀዳምነታት እዚአን እየን እንድሕር ደኣ ኢለ፣ ብዘየገድስ ስርዓት ኢሳያስ እንታይ ቀዳምነታት ኣቐሚጡ ዘሎ፣ ምሳይ እንተሰማሚዑ፣ በዘን ኣነ ዝብለን ዘለኹ ናይ ደለይቲ ፍትሒ፣ ኣብዘን ሰለስተ እዚአን እንተ ደኣ ተሰማሚዑ፣ ነዛ እዛ ሰዓት እዚኣ ዝወሰዳ ስጉምቲ ኣይቃወምን እየ፣ እንታይ ገይሩኒ? ምኽንያቱ ምስታ ናተይ ተጋጢመን ኣለዋ ማለት እዩ፣ ምስታ ሃገራዊ ረብሓ ዝብል ዘለኹ። ንምንታይ ኢኻ ኣቲኻ ኢለ ግን ኣይሓቶን እየ፣ ናተይ ስራሕ ኣይኮነን። እዚኣ ሓንቲ እያ። እምበኣር ሕጂ ምስ ጎረባብቲ ሃገራት ንብል ኣለና፣ ወይ ምስ ዝኾነ ሰብ ሃገራዊ ረብሓ ናይ ኤርትራ ልኡላውነት፣ ፍትሕን ባንን እዩ እንድሕር ደኣ ኢልና፣ ናይ ቀዳማይ ካልኣይ ጸገም የለን፣ ከከም ሰዓታት ከተቐምጣ ትኽእል ኢኻ። መን እያ ንዓይ ትሕግዘኒ? ከም ጎረቤት ሃገር፣ ከም ጎረቤት ኣውራጃ ገለ መለ ትብል። ሓንቲ ሕቶ ኩሉ ሰብ ክሊር ክትኮነሉ፣ ወያነ ኣውራጃ እያ፣ ሃገር ኣይኮነትን። ካብ ኣውራጃ ንሃገር ዝርከብ ረብሓ የለን እየ ዝኣምን። እሶም ባዕሎም ኣብ ክንደይ ዕንክይክይ ዝብሉ ዘለዉ ሰባት እዮም። ካባኻ ምስ ዘይሓይሽ ሰብ፣ ካባኻ ምስ ዝሓምቕ፣ ጸገማት ምስ ዘለዎ ሰብ ኮንካ ሃገራዊ ረብሓ ክኽብር ክትብል ኣይትኽእልን ኢኻ። ስለዚ ወያነ ኣውራጃ እያ፣ ከም ኣውራጃ ከኣ ንሪኣ ኢና። ሃገር ምስ ኮነት ጽባሕ ቀስ ኢልና ንዘራረበሉ። ካልእ ጎረቤት ሃገር ግን ንዓና ነዘን ሰለስተ ቀዳምነታት ሃገራዊ ረብሓ ኢልናየን ዘለና፣ በገላልጻ ናይ ደለይቲ ፍትሒ ይብል ዘለኹ። ስርዓት ኢሳያስ ድሌት ይብል ኢለኩም። በዚ እየ፣ በዚ እየ ዘውፅኦ። ምስቲ ኣነ ዝደልዮ እንተ ደኣ ተጋጢሙ ግን ጽቡቕ ኣለኻ ክብሎ እየ፣ ኣይቃወምን እየ። እንታይ ኢና ንብል፣ ምስ ጎረባብቲ ሃገራት ንሰርሕ እንድሕር ደኣ ኮይንና፣ ከመይ ጌርካ ኢኻ ትሰርሕ ትብል? ከመይ ጌርካ ንክትሰርሕ ሰለስተ ነገር ኢኻ ተቐምጥ ብናተይ ሚዛን። ሓደ፣ ሓይሊ ናትካ ክሳብ ክንደይ? ድኹም ጎኒ ናትካ ክሳብ ክንደይ? ሳልሰይቲ እታ ስግኣት ትበሃል ኣየነይቲ እያ? ስለዚ ስግኣት ዝገብረልካ እንተ ደኣ ኮይኑ፣ ካብ መጀመርያ ነታ ስግኣት ኢኻ ክትዓጽዋ ዘለካ። ብሱዳን ትምጻእ፣ ብኬንያ ትምጻእ፣ ብስዑድያ ትምጻእ፣ ብኢትዮጵያ ትምጻእ ብዘየገድስ። ስግኣት እንተ ደኣ ኮይና ስግኣት እያ። ንዓኣ ቀዲምካ ኢኻ ክትዓጽዋ ዘለካ። እሞ ምስ ጎረቤት ሃገር ነዚ ንብሎ ዘለና ቀዳምነታት ሃገራዊ ረብሓ ክጠቕመና እዩ እንተ ኢልና ቀዳማይ ክንሓታ፣ ኣነስ ምስ ኢትዮጵያ ድዩ፣ ምስ ሱዳን ድዩ፣ ልፍንቲ ድዩ፣ ዕርክነት ድዩ ገይረ ነዘን ሰለስተ ቀዳምነታት ናይ ሃገር ክብል ዘለኹ ከተግብርሲ ከመይ ገይረ እየ ዝሰርሕ? እንድሕር ኢልካ ሕቶ ሓንቲ እያ። ኣነሲ እንታይ ሓይሊ ኣለኒ ዶ ምስዚኦም ተላፊነ ነዚ ዝደልዮ ዘለኹ ከተግብር? ጽባሕ ዋላ ነዚ ስርዓት እንተልገስክዎስ ኣነስ ሓይሊ ኣለኒ ድዩ ነዚ ሓጊዝኒ ደምጻኒ ሰብሲ፣ ኪድ ርሓቕ ወላ ሓንቲ ክትገብር ኣይትኽእልን ኢኻ ክብል። ስለዚ ሓይሊ ናትካ እዩ ውስኖ። ደላይ ፍትሒ እዚ ሰዓት እዚ ከኣ ምስ ጎረባብቲ ተላፊኑ ዋላ ንስርዓት ኢሳያስ ተልገሶ፣ በጃኹም ደሓን ምጹና ምለሱና ኢሉ ክመልሶም ኣይክእልን እዩ። ከም መከራኸሪ ነጥቢ ትመጽእ፣ እዝንና ጸሚማትና ዘላ እሞ፣ ስርዓት ኢሳያስ እኮ ህዝባዊ ግንባር ምስ ወያነ ኮይኑ እኮ እዩ ከምዚ ገይሩ ኣውጺኡና ትብል እያ። ኣነ ቀላል መልሲ እያ ዘላትኒ። ንምንታይ ምስ ወያነ ተላፊኑ? It's another story። ካልእ ቻፕተር እዩ፣ ካልእ መዓልቲ ቀስ ኢልና ንዛረበሉ ኢና። ግን ንምንታይ ምስኡ ተላፊኑ እንተ ኢልካ፣ ህዝባዊ ግንባር ሓያል እዩ ነይሩ። ጀብሃ ዝተላፊና ነይራ ምስ ወያነ። ጀብሃ ሓያል እያ ነይራ። ሓያል እንከለኻ ምስ ሓደ ካባኻ ዝትሕት ሰብ ተላፊንካ፣ ወላ ምስ ገጣሽ ገብረ ምስ ትላፈን ትኽእል እያ። ስለዚ ወያነ ወላ ናይ ኢትዮጵያ ታሽሙ ምስ ሓዝዎ ንኤርትራ ክጸቕጥዋ ኣይክእሉን እዮም፣ ምኽንያቱ ኤርትራ ሓያል እያ ነይራ። ስለዚ ዕርክነት ዝገብር ከለኻ ሓይሊ ናትካ ኢኻ ግምት ተእትዎ። በዚ ሕጂ ዘለና ናይ ደለይቲ ፍትሒ ሓይሊ ምስ ማንም ጎረባብቲ ሃገር ምስኦም ተላፊንና ነዚ ስርዓት ኣጉስና መቐሲልና ምስኦም ክንዘራረበሉ ዝብል ዓቕሚ የብልናን። ዓቕሚ ኣብቲ ደረጃ እቲ ኣይበጻሕናን። ነዚ ዓቕሚ እዚ ምስ በጻሕናዮ ግን፣ ብዘየገድስ ምስ ዝኾነ ሰብ ክንላፈን ኢና። በርከ ሓያላት እንተ ደኣ ኮይንና፣ ኣብዚ ክሳብ ኣብዚኣ ኢና ንደልየኩም፣ ካብዚኣ ተመለሱ ክንብለሉ ንኽእል ዓቕሚ ስለ ዘለና። ከምዚኣ ሓፍትና ረጋ ትዛረባ ዝጸንሐት ግን፣ ዝኾነ ነገር ነዚ ስርዓት እዚ ዘመላኽዕ ዝመስል ዓይነት ኣተዘራርባ ግን ኣነ ከም እብራሂም እንተተቖጠብና እዩ ዝሓይሽ። እዚ ስርዓት እዚ ንኤርትራ ኣይጠቕማን እዩ፣ ኣሸባብ ኣይጠቕማን እዩ። ምስዚ ንሕና ንብሎ ዘለና ሃገራዊ ረብሓ ኣብዛ ሰዓት እዚኣ ምሳና እንድሕር ተጋጢሙ ኣብታ ረብሓ ግን ይሃረብ እዩ። ስለዚ በዚ ሚዛን ዓይኒ እንተረኣና እዩ ደኣ እምበር ኣመላኺዕና ከምዚ ስለ ዝኾነ፣ ከምዚ ስለ ዝኾነ ክንብል ኣይግባእን። ምሳና እቲ ሃገራዊ ረብሓ ኣብዛ ሰዓት እዚኣ ምናልባት ምስቶም ደለይቲ ፍትሒ ገጢማ ድያ? ጽቡቕ ኣጋጣሚ እንኳዕ ገጠመት ምሳና። ኩሉ ግዜ ግን ለውጥና ኣብ ኢድና ተመርኪስና እንተ ደኣ ጌርናዮ ጥራሕ እዩ ውጽኢት ዝህልዎ። ኣብ ኢድካ ምርኮስ ድማ ሓያል ክትከውን ኣለካ። ሓይሊ ዘይብልካ ምስ ካልእ ልፍንቲ ጌርካ ክሳብ ልኡላውነት ሃገር ትኣክል እንተ ደኣ ተላፊንካ ሓደገኛ እዩ። ረብሓ ኣይህሉን ዝብል ኣይኣምነሉን እየ። ናይ ሰዓት እዚኣ ዝተዋህበ ንዝኾነ ጨፍላቂ ሓይሊ ወይ ስልጣን ኣብ ብዘይ ዲሞክራሲያዊ ኣገባብ ኣብ ስልጣን ዝመጽእ ሓይሊ ሃገራዊ ኢንተረስት ክሕሉ ኣይክእልን። ብባህሪ ብናቱ ኣመጻጽኣ፣ ምኽንያቱ ነታ ናቱ ኣብ ስልጣን ዝመጻ ንዓ ክሕሉ ይኽእል። ዝኾነ ስርዓት ተመክሮ ናይ ዝኾነ ህዝብታት ተዛሪብና። ብዲሞክራሲያዊ መገዲ ዝመጽእ ስርዓት ግን ናይ ግድን ሃገራዊ ረብሓ ክህሉ እዩ። ምኽንያቱ ድሕሪ ዝተወሰነ ግዜ ህዝቢ ክሓቶ ስለ ዝኾነ፣ ኣብ ምርጫ ክኣቱ ስለ ዝኾነ፣ ክወድቕ ስለ ዝኾነ፣ እታ ህዝቢ ዘሰከሞ ሓላፍነት ንሃገራዊ ረብሓ ናይታ ሃገር፣ ልኡላውነት ድዩ፣ ቁጠባዊ ረብሓ ድዩ፣ ባህላዊ ረብሓ ድዩ፣ ካልእ ንዑ ክሕሉ እዩ ዝሰርሕ። ስለዚ ናቹራል እዩ። ዝኾነ ብጭፍላቐ ናይ ህዝቢ ዝመጽእ ስርዓት፣ ኢሳያስ ይኹን ካልእ ይኹን፣ ንሃገራዊ ረብሓ ናይ ሓንቲ ሃገር ክሕሉ ኣይክእልን። እዚኣስ ከም ውድእቲ ክንወዳ ይመስለኒ። ሓደ ሓደ ከዓ ንምንፃር፣ እቲያ ቀዳመይቲ ኣርእስቲ ተወዳዳሪ ኣረኣእያታት ናይ ሃገራዊ ረብሓ ኤርትራ እንድያ ትብል። ኣብ ምንታይ? ኣብ ክሊ ናይ ዳያስፖራ ተቃውሞ ፖለቲካ እያ ማለት እዩ። ምክንያቱ ኣካልና ኮይና ተኣኪብና ንዘራረብ ስለ ዘለና። ሕጂ ኣብዚ እቲ ተወዳዳሪ ኣረኣእያታት ኣየናይ እዩ? ሓደ እቲ ፕሮ ኣብይ ወይ ፕሮ ኢትዮጵያ ዝብሎ፣ ካልኣይ እቲ ፕሮ ወያኔ፣ ሳልሳይ፣ እዛ ሳልሳይ ማዕበል ዝበላ እዘን ፕሮ ኤርትራ። ፕሮ ኤርትራ ግን ጸረ ስርዓት ኢሳያስ። እዚ ከም ሳልሳይ ክንሪኦ ንኽእል። ሕጂ ሃገራዊ ረብሓ ኤርትራ ብመን እዩ ዝሕሎ ወይ ዝወሓስ እንድሕር ኢልና፣ ምስ ኣብይ እንድሕር ወጊንካ፣ እቲ ዝዓበየ ጸገምና ዝጸንሐ 30 ዓመት ዘድመየናን ዘዕነወናን እውን እቲ ኣስፋሕፋሒ ህርፋን ናይ ገዛእቲ ደርብታት ኢትዮጵያ፣ መጀመርያ ምናልባት ብኣምሓራ ዕብለል ነይሩ፣ ድሓር ብተጋሩ ወይ ብወያነ ዕብለል ነይሩ። ግን ኣብ ልዕሊ ኤርትራ ዘለዎም ናይ ምስፍሕፋሕ ህርፋን ናይ ዓባይ ኢትዮጵያ ምምስራት ብሕሳብ መሰል ህዝቢ ኤርትራ ርእሰ ውሳኔ፣ ምውናን ናይቲ ኤርትራ እትውንኖ ጸጋታት ምጥቃም ዘይኮነስ፣ ተጠቃምነት ዝኸልኦም የለን። ግን ምውናን እዚ ምናልባት እዚ ሓደጋ እዚ ኣብ 91 93 ኣብቂዑ ዝብል እምነት ነይሩኒ። ምኽንያቱ ምውላድ ናይ ናጻ ልዑላዊት ሃገር ኤርትራ ነቲ ኣብ መንጎ ገዛእቲ ደርብታት ኢትዮጵያን ህዝቢ ኤርትራን ዝነበረ ታሪኻዊ ተጻብኦ ሓንሳእ ንሓዋሩ ፈቲሕዎ ኢልና። ግን ኣብ 98 ከኣ ተቐልቂሉ። ስለምንታይ ተቐልቂሉ? እዚ ምናልባት ዕሙቕ ዝበለ ዲስካሽን የድልዮ። ካብ ምንታይ እዩ ተበጊሱ እቲ ኲናት እንተንሕልና ግን፣ ካብ ማንታነት ወይ ማንታዊ ኣተሓሳስባ፣ ኣብ ፍልስፍና ዱዋሊዝም ይበሃል። እንታይ እዩ እዚ ዱዋሊዝም እዚ? ኣብ ፕሮግራም ናይ ወያነ ክትሪኦ ከለኻ፣ እንተሰሊጥዎም ንዓባይ ኢትዮጵያ፣ እንተዘይሰሊጥዎም ከኣ ካብ ዓባይ ኢትዮጵያ ተነጺሎም ዓባይ ትግራይ። ዓባይ ትግራይ ከምዛ ዘላቶ በዚ ዘለዋ ጂኦግራፊያዊ ኣቃውማ ሰራሪት ወይ ቫያብል ስለ ዘይትኸውን፣ ግን ካብ ኤርትራ መሬት ክትወስድ ኣለዋ፣ ካብ ኢትዮጵያ መሬት ክትወስድ ኣለዋ፣ ኣፍ ደገ ባሕሪ ዘለዋ ወዘተ ወዘተ። ስለዚ ጸጋታት ናይ ኢትዮጵያ ተጠቒምካ ንኤርትራ ምንብርካኽ፣ ጽንሕ ኢልካ ከኣ ሓንሳእ ኤርትራ ኣብ ትሕቲ ጎበጣ ናይ ትግራይ እንድሕር ኣትያ ካብ ኢትዮጵያ ምፍላይ። ስለዚ እቲ ስግኣታት ናትና ናይ ዓባይ ኢትዮጵያ ህርፋን ኣሎ፣ ናይ ዓባይ ትግራይ ህርፋን ኣሎ፣ ብዋጋ ልዑላውነትን መሬታዊ ምሉእነትን ናይ ሃገረ ኤርትራ፣ ናይ ህዝቢ ኤርትራ። ስለዚ በዚ መንጽር እዚ ክንሪኦ ከለና፣ እቲ ስርዓት ኦፍ ኮርስ ዋላ ብምሉኡ እቲ ናቱ ክኽተሎ ዝጸንሐ ሜላ ወይ ፖሊሲ፣ ተግባር፣ ክፍጽሞ ዝጸንሐ ተግባር ንረብሓ ሃገርን ህዝብን ኤርትራ ዘይኮነስ ንጉጅላዊ ረብሓ ናይ ስልጣኑ ቀዳምነት ሂቡ ዝሰርሕ ስርዓት ምዃኑ ኩላትና ንሰማማዕ ኢና መስለኒ። ኣብዚ ዋላ ዘከራኽር የለን። ስለዚ ነቲ ስርዓት እቲ ንጉጅላዊ ረብሓኡ ስለ ዘቐድም፣ ረብሓና ኣብ ውሽጢ ኤርትራ ነቲ ስርዓት እዚ ምቕያር እዩ። ነቲ ስርዓት እዚ ንምቕያር እናተቓለስና ግን ነቲ ብደቡብ ዝመጸና ስግኣት ናይ ዓባይ ኢትዮጵያ ይኹን ናይ ዓባይ ትግራይ ዛቱ ደቂሱ ነይሩ እዩ። እዚ ሸብዳዕዳዕ ናይ ኢሳያስ ፕሮቶኮላዊ ቅጥዒ ዝጎደሎ ተሰሩፋት ወይ ኣቀራርባ ዝነበሮ ኣዲስ ኣበባ ኣብ ኣዋሳ ርኢናዮ ኢና። ንሱ እዩ ኣበራቢርዎ ነቲ ደቂሱ ዝነበረ ጉዳይ። ዋላ ሕጂ እውን እዞም ትምክሕተኛታት ኣምሓራ እንታይ ይብሉ ኣለዉ? እዚ ኣብይ ዝሃንጾ ዘሎ ዓሙሽሻዊ ሰራዊት ንትግራይ ምስ ኣንበርከኸ ንኤርትራ ኸኣ ክውሕጥ ኣለዎ ኢሎም እዮም ዘብሉ ዘለዉ። ስለዚ እቲ ሓደጋ ገና ዘንጸላልወና ከም ዘሎሲ ክንዝንግዕ የብልናን ዝብል ርእይቶ እዩ ዘለኒ። ስለዚ እዚ ማንታዊ ኣተሓሳስባ እዚ ሕጂ ሃገራዊ ረብሓ ክንብል ከለና እንታይ ማለት እዩ? ምናልባት ዶክተር ኢብራሂም ገሊጹ ነይሩ። ሃገራዊ ረብሓ ብዙሕ ረብሓታት ኣለዎ ወይ ብዙሕ መዳያት ኣለዎ። ሓደ ርግኣትን ጸጥታን ድሕነትን ናይ ሃገር ናይ ህዝቢ ሃገራዊ ረብሓ እዩ። ልዑላውነትን መሬታዊ ምሉእነትን ናይ ሓደ ሃገር ሃገራዊ ረብሓ እዩ። ቁጠባዊ፣ ባህላዊ፣ ፖለቲካዊ፣ ጸጥታዊ ረብሓታት እውን ኣለዎ። ረብሓ ብብዙሕ መንገዲ ክትሪኦ ከለኻ ክትሪኦ ትኽእል ኢኻ። ስለዚ መን እዩ ረብሓ ህዝቢ ኤርትራ? ንረብሓ ህዝቢ ኤርትራ ዝሰርሕ፣ ንረብሓ ሃገር ኤርትራ ዝሰርሕ ዝኾነ ይኹን ሓይሊ ብዘይካ ንሕና ስለምንታይ ንዛረብ ኣለና? ሓላፍነት ስለ ዝስምዓና። እቲ ስርዓት እቲ ንህዝቢ ኤርትራ ዝጠቅም ስራሕ ይሰርሕ ስለ ዘየለ፣ ንሕና ንህዝቢ ኤርትራ፣ ንረብሓ ሃገር ኤርትራ ንጣበቕ ማለት እዩ። ስለዚ እቲ ናይ ልዑላውነት ሕቶ እቲ ካልኣይ ክመጽእ ከሎ እንታይ sovereignty as a state and as a people። As a state ክንዛረብ ከለና ብዛዕባ መንግስታዊ ልዑላውነት ኢና ንዛረብ ዘለና። መንግስታዊ ልዑላውነት ኣብዚ ወስትፋልያዊ ስርዓት ናይ ኣህጉራዊ ዝምድናታት ዝምርኮስ እዩ። እዚ ኸኣ ሓደ ሓንቲ ሃገር ድሩት ዶብ ኣለዋ። ኣብ ውሽጢ እቲ ድሩት ኩለን ሃገራት ዝፈልጣኦ ወይ ረኮግናይዝ ዝኾነ ዴሊኔትድ ቴሪቶሪ ኣለዋ። ኣብ ውሽጢ እዚ ቴሪቶሪ እዚ ፍጹም ቁጽጽር ኣለዋ፣ ሕጋዊ ስልጣን ኣለዋ፣ ጁሪስዲክሽን፣ እዚታት ዲፋይን ክትገብሮ ትኽእል ኢኻ ናይ መንግስታዊ ልዑላውነት። ህዝባዊ ልዑላውነት ከኣኒ ስልጣን ናይቲ ህዝቢ፣ ደለዮ መንግስቲ ክመርጽ፣ ክቕይር፣ ወዘተ ወዘተ። ህዝቢ ኤርትራ ልዑላዊ ስልጣን የብሉን ኢልና ኢና ከኣ ልዑላዊ ስልጣን ንምምጻእ ኢና ወይ ካብቲ ንቃለሰሉ ዘለና ዕላማ ነዚ ልዑላዊ ስልጣን እዚ ንምምላስ እዩ። ስለዚ ኣብዚ ከነማእዝኖ ዝግባኣና እንታይ እዩ? ፕሮ ኣብይ ምዃን ንረብሓ ህዝቢ ኤርትራ ኣይኮነን፣ ንረብሓ ሃገረ ኤርትራ ኣይኮነን። ምኽንያቱ ኣብይ ንገዛእ ርእሱ ኣብ ብዙሕ ዝመልቖ ዘረባታት ዳርጋ ንዓኻሲ ዘሻቕለካ እንታይ ኮን ይኸውን ትሕዝቶ ናይ ስምምዕ ናይ ኣብን ናይ ኢሳያስን ኢሉ ዘሻቕለካ ነገራት በጨቕ በጨቕ ክብሉ ጸኒሖም እዮም። ዋላ እቶም ናቱ ቀንዲ መሳርሕቲ ዝበሃሉ ወጻኢ ጉዳይ፣ ኣፈኛ ወጻኢ ጉዳይ፣ ኩላህና ስለ ዝተኸታተልናዮ ዘረባ የብሉን። ናይ ወያነ ቅሉዕ እዩ። ሕጂ ዘምጽዎ ዘለዉ ምስ ወያነ ዘለዉ ሓይልታት ዋላ መራሕቲ ወያነ፣ ኢሳያስ ኣይኮነን ጸላኢና፣ እቲ ኤርትራውነት ዝበሃል፣ እታ ኤርትራ ትበሃል ሃገር ጥልያን ዝሰርሓ፣ እዚታትሲ ነዚ ግምት ኣእቲና ክንሓስብ ክንክእል ኣለና። ንሕና ልዑላውነትና ነረጋግጽ፣ ነቲ ስርዓት ደመኛ ህዝቢ ኤርትራ ኮይኑ ህዝብና ዝድቁስ ዝበታትን መንእሰይ ሓይሊ ሰብና ዘዳኽም ናይ ምግባር ዓቕምና ነብስና ናይ ምክልኻል ዛቱ እዚ ሕጂ ዝገብሮ ዝፍጽሞ ዘሎ መድቆስቲ ኣብ ልዕሊ ህዝብና ጥራይ ዘይኮነስ ንሃገርና ንመጻኢ ናታ ተወዳዳሪ ብልጫ የውድቕ ስለ ዘሎ፣ ናታ ተኽእሎ ናይ ብእግራ ብክልተ እግራ ደው ኢላ ነብሳ ክትከላኸል ናይ ምኽኣል ናይ ነብሰ ምክልኻል ዓቕሚ የዳኽም ስለ ዘሎ፣ ብዘይ ምዕቡል ቁጠባ፣ ብዘይ ጥርኑፍ ዝማዕበለ ሓይሊ ሰብ፣ ሰብኣዊ ርእሰ ማል ወዘተ ወዘተ ሃገር ክትከላኸል ስለ ዘይትኽእል። ስለዚ ብኸምዚ ዓይነት እንድሕር ርኢናዮ፣ I think ዝሰፍሐ መረዳእታ ክህልወና ይኽእል። የቐንየለይ። في إشكالية حتى في صراع النخب الآن عندنا في التقسيم. أنا برضو مع إنه، يعني، ما نقدها نقسمها لناس مع الويانة وناس مع آبي وإسياس أفورقي. لأنه أنا برضو بالنسبة لي، وزي ما قال أمباسادور عبد الرحمن، السيادة هي في النهاية لما تيجي تنظر لها من منظور أنت قانوني، السيادة هي للشعب، صح ولا لا؟ الشعب الإريتري، أو السيادة الشعب بيمارسها عن طريق حكومته المنتخبة أو البرلمان المنتخب. ده ما موجود في إريتريا. إذا نحن كإريتريين، يعني، ما بتقدر تقول الشعب الإريتري عنده السيادة كاملة، لكن still دولة إريتريا موجودة. بالنسبة للمجتمع الدولي، حسب برضو التعريف بتاع سيادة وستفاليا، برضو إنه تكون في حكومة، بغض النظر إنه الحكومة اتفاقية السلام اللي موجودة، لأنه عندك مهدد هنا، أنت تضطر إنك أنت تدخل الحرب دي، وقانونيا ممكن تكون مبررة برضو، وفقا للقانون الدولي، أنت لما تكون عندك اتفاقية سلام ثنائية مع دولة، والاتفاقية اللي فيها تعاون في كل المجالات، بالذات الدفاع المشترك، أنا بتصور إسياس أفورقي يقدر يبرر لنفسه إنه هو دخل الحرب دي باعتبار إنه في تعاون مشترك. لكن نحن موقفنا نحن كمعارضة سياسية أساساً ما قاعدين نعترف بوجود إسياس أفورقي، يعني بشرعية النظام في إريتريا. ما بنعترف بوجود سيادة للشعب الإريتري، والمفترض أنا كمان برضو أنت في النهاية مفهوم السياسة ما هو، السيادة ما هو مرن، عنده أكثر من، تقدر تاخده من، عنده أكثر من مفهوم. أنا بالنسبة لي السيادة فعلاً هي للشعب. زي ما قلنا يا مارسة، بما إنه هنا ما في سيادة، وبما إنك أنت قاعد ترفض النظام ده، حتى الاتفاقية اللي عملها عندك فيها رأي، لأنه أنت لما تجي تعلن حرب وتعمل اتفاقيات دولية، المفترض تعبر عن طموحات الشعب ده، وتعبر عن شعبك أنت. الحكومة دي ما بالراس إسياس أفورقي يمشي يعقد اتفاقيات، يعمل بكيفه. المفترض البرلمان هو اللي يحدد القضايا المصيرية زي دي. فبالتالي مثلاً شوية فيها حذر، فكونه يكون في طريق ثالث، وأنا واحدة برضو من الفريق الثالث، حكاية إنه أنتوا بالذات القسم اللي كان قاعد يقول لا عشان السيادة الوطنية، وأنت إذا ما وقفت مع إسياس أفورقي هنا أنت ضد السياسة الوطنية. ده أنا بتصور إنه ده تقسيم خطأ. تكون حذر اللحظة اللي تحس إنه في أتاك لدولتك أنت ولإريتريا، أرض مشتركة أنت من أجل مصالحك الوطنية، أنت في اللحظة دي حتجي تدافع عن أرضك، حتدافع عن شعبك، لكن مش حماية السيادة. እዩ። ስግኣታት ስለ ዘለና ኢና ኤርትራውያን ኣብ ዝተፈላለዩ ግዜ ሓፍ ንብል ማለት እዩ። ሕጂ እዚ ድማ እቲ ኤርትራዊ ሃገራውነትና ኣብ ምንታይ ምርኩስ ዝገበረ ምዃኑ ይርድኣና እዩ። ሓደ ሓደ ካብቶም ቀንዲ ረቋሒታት ክትንከፉ ከለዉ ኢና ከምዚ ንኸውን ማለት እዩ። እቲ ቀንዲ ሕጂ ናትና ሽግር ኮይኑ ዘሎ ድማ እንታይ እዩ? ኣብዚ እዋን እዚ፣ እዚ ዘለና ስግኣታት ሲ ብኸመይ ኢና ሃገርና ክንከላኸል ንኽእል? ዓድና ክንከላኸል ከለና፣ ንኤርትራ ዶ ክንብል ከለና፣ ገባቲ ስርዓት ህግደፍ ብዝኾነ ይኹን መገዲ ክረብሓሉ ዝኽእል መስመራት ክዕጾ ክኽእል ኣለዎ። ሕጂ ነዚ ኢና ኣነጺርና ከነቕምጦ ዘይንኽእል ዘለና። እቲ ስርዓት ነዚ ብምምዝማዝ ንዕኦም ናብ ናይ ገዛእ ርእሱ ረብሓ ንኸውዕሎ ዝተፈላለዩ ዓይነት ቴክኒካት እዩ ዝጥቀም። ንሕና ግን ከም ኤርትራውያን ንእከብ እንተ ደኣ ሃሊና ኮይና፣ ረብሓና ብግቡእ እንተ ደኣ ነለልዮ ሃሊና ኮይና፣ ናይ ኤርትራ ረብሓ ስርዓት ህግደፍ ክእለየሉ ብዝኽእል ኣገባብ ክምለስ ክኽእል ኣለዎ ዝብል ርእይቶ እዩ ዘለኒ። ናይ ደገ ምትእትታው እንተ ደኣ ኮይኑ ድማ ዓቕሚ ስለ ዘይብልና፣ ሓይሊ ስለ ዘይብልና፣ ጽባሕ ንግሆ እንተ ደኣ ብናይ ደገ ሓይሊ እንተ ደኣ ዝኾነ ይኹን ለውጢ መጺኡ፣ ካብ ውሽጢ ኤርትራ ከመይ ጌርካ ክትወጽኦ ትኽእል? ሓደ ዲክታቶራዊ ስርዓት ተመናኒኑ ዘሎ ሓይሊ ኣለና ኣብ ኤርትራ ማለት እዩ። እሱ ክፈርስ እንከሎ ብኻልእ ናይ ደገ ሓይሊ ክኣቱ እንተ ደኣ ተተኪኡ፣ ንምውጽኡ ነቲ ናይ ኤርትራ ረብሓ ንምክልኻል ብጣዕሚ ኣጸጋሚ ክኸውን እዩ ማለት እዩ። ስለዚ ኣብዚኣ እያ ዘላ እታ ቀንዲ ሽግርና፣ ዋላ ሕጂ ዘሎ ተቃውሞ ዝፈላለየና ዘሎ። ንሃገርና ደው ንብል ኣለና፣ ንሃገርና ደው ክንብል ከለና፣ እቲ ስርዓት ከኣ ንሃገረይ ደው እብል ኣለኹ፣ ኤርትራውያን ሃገራውያን ንሃገርኩም ደው በሉ እዩ ዝብል ዘሎ። ኣብዚ ግን ገዚፍ ፍልልይ ኣለና፣ ነቲ ስርዓት ካብዚ ከነልግሶ ክንክእል ኣለና። ንጹር ዝኾነ ዕላማታት ክህልወና ክኽእል ኣለዎ። እንተ ደኣ ዘይተመለሰ ሕቶታት ዋላ ኣብ ውሽጥና እውን ብዙሕ ናይ ርእይቶ ፍልልያት ንገብር ስለ ዝኾንና፣ ነዚኣ ብግቡእ ክንምልሳ ክንክእል ኣለና። እቲ ስርዓትሲ ስልጣኑ ክናዋሕ ኣይግብኦን እዩ። እቲ ናትና ረብሓ ድማ ክሳብ ኣበይ ከም ዝኸይድ ብንጹር ክቕመጥ እንተ ደኣ ክኢሉ ብጣዕሚ ጽቡቕ ኮይኑ ይስምዓኒ ማለት እዩ። ሕቶተይ ተመሊሱ ስለ ዝኾነ። ወራር ወይ ከዓ እቲ ኲናት ምስ ኣጋጠመ ማለት እዩ ዝነበረ ናይ ዘረባ ኲናት ክሳብ ናይ ኤርትራ ምውጻእ እዩ። ብሓፈሻ ዝኣመሰለ ስርዓት ጎረቤትካ ምጥቃም ኮይኑ እንተኽኢልካ ክተጥፍኦ ይኽእለካ ደኣ እምበር ዕድል ክትህቦ የብልካን። ኣብዚኣ ክንሰማማዕ ንኽእል ኣለና። እንደገና ከዓ ሰራዊት እቲ ዝገበሮ መጥቃዕቲ ማለት እቲ ወረራ ምስ መለሰ እቲ ጸለመ ኣንጻሩ ዘሎ ኩሉ ሓሶት ስለ ዝኾነ ነዚ ሓሶት እዚ እውን ክነቃልዖ ንክእል ኣለና። ምክንያቱ እቲ ብወያነ ወይ ከዓ በቶም ተደራገጽቲ ናይ ወያነ ዝግበር ዘሎ ኩሉ ንሕና ከም ኤርትራውያን ክነቃልዖ ንክእል ኣለና። ሽኩራን። ዝኾነ ግዜ ንልኡላውነቱ ዝመጽእ፣ ብፍላይ ንወራር ዝመጽእ፣ ናይ ቅድም ስምብራት ወይ ከዓ ስለ ዝኸፈለሉ፣ ስለ ዝፈልጥ ባዕሉ ጎጉስ እዩ። ዋላ 98 እንተሪኢኻ፣ ሰራዊትና እኹል ዕጥቂ ይኹን እኹል ሳፕላይስ ኣይነበሮን። ብዕሉ ብህዝቢ ምስ ደቁ ኮይኑ እዩ ተቓሊሱ ኣረጋጊጹ። ስለዚ ህዝቢ ኤርትራ ዳ እዩ ሃገራዊ ረብሓ ዝህሉ እምበር ኢሳያስ ኣይክህሉን። ስለዚ ዋላ እዛ ዝሓለፈት ናይ ወራር ናይ ወያነ ከዓ ኩሉ ሰብ ንዕቆ ነይሩ፣ ዋላ ብዙሓት ኤርትራ ንዕቆ ነይሮም። ናይ ዳርጋ ናይ ሰዓታት እውን ከይዶም። መን እዩ ተዋጊኡ ኢልካ ግን ህዝቢ ኤርትራ እዩ ተዋጊኡ። ስለዚ ኢሳያስ ናሽናል ሓይሉ ኣይተዛረበን ወይ ከዓ ደረብ ሓይሉ ኣይኣተወን ኢልካስ ኣይንጸበን። ህዝቢ ኤርትራ ግን ኩሉ ግዜ ንረብሑ ድሉው እዩ። ኢሳያስ ከዓ እዚኣ ስለ ዝኾነ እዩ ዝጥቀመላ። ኦኬ፣ ኣነ እንታይ እየ ዝብል መስለኩም? እቲ ንዓና ዘገድሰና እንታይ? ንሕና ነቲ ስርዓት ኣብ ምንታይ ደጊፉ፣ እንታይ ገብረና ኣሎ ኣቐሚጥና ኣለና። እሱ ስለ ዝኾነ ኢና ተቃዊምና ዘለና። ንሕና ዘገድሰና እንታይ እዩ? ድሕሪ ኢልና ንዓና ዘገድሰና ዘሎ ንኤርትራውነት ምፍራይ። ኤርትራ ህዝባ ክገፍር ዝመፀ ሓይሊ ብዘየገድስ ኣብ ጎኒ ህዝብና ሃገርና እናተቀወት ናተይ ርእይቶ እሱ፣ ናተይ መግለፂ ኢና። ኖ፣ ኖ፣ ንስርዓት ህግደፍ ሕጂ የልግስ እሞ ፅባሕ ኣብ ርኮም ዝበሃል ነገር የለን። ሓወይ ቀቲለ ወዲ ሓወቦይ ኣይክእልን። ገዛይ ኣፍሪስኻ ገዛ እንዳካለ ኣይሰርሕን። ስለዚ ንሕና ፈቲና ጸሊና ወያነ ኣብ ጎረቤትና ክሳዕ ዘለዉ ኣተሓሳስቦም ክሳዕ ዘይቀየሩ ንዓና ከም ጸላእትና እምበር ፈተውትና ኮይኖም ኣይፈልጡን እዮም፣ ኣይክፈልጡን እዮም ካልእ ሕጂ። ስለዚ ውሳነ ንስም ክንህሉ ብምልኣት ሃሊና፣ መሊስናዮ ንሞት ንስም ክርዕና፣ ኣብቲ ሃባፍ ዘመን ንዓኺ ደሊና፣ መሊኡ ክመልእ ኢላ ንያት ገሊልና። ንስምኪ፣ ንስምኪ ኤሪትራ። ኣብ መልክዕና ጨብሊል ዘይምስል ክመስል ካብ ነፍሰ ስጋና ወጃትና ክቕክል። ዕድመ ወፊናልኪ ዕምሪ ክትውስኺ ልሳንና ኣድሚጹ ኤሪትራ ንስምኪ። ክብርኺ ክዓርግ ምስልኺ።